ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ። ንስኻትኩም ጽቡቕ ክትህሉ ከዓ ተስፋ ገብር። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ቅንያት ኣውደ ዓመት እዩ። ሓድሽ ዓመት ኣብ ዓድና፣ ኣብ ዓለም ከዓኒ ኣኳሪየስ። ቅድሚ ሕጂ ብግዜ ናይ ማይ እዩ፣ ግዜ ናይ ኣኳሪየስ ኢለ ተዛሪበ ነይረ። ኩሉ ነገር ዝገበርናዮ ኣብ መሬት ዝኸውን። ኣነ ብዙሕ ግዜ ናብ ዝደለናዮ ኩነታት ከም ንበጽሕ ናህና ኣተሓሳስባና ማእታን ክዓሙቕ ብዙሕ መግለጺታት ኣውፅእ ኣለኹ። ብዝኾነ ሎሚ እንታይ እዚ ዝከውን ደሎ ኣብዚ ኣከባቢና ሲ እንዳተረኸበስ ኡስ ክብል ኣይከኣልኩን። ክልተ ቪድዮ ከውፅአ፣ ብክልተ ዓይነት፣ ብክልተ ዓይኒ ክብሉ ኣጋጣሚ ሓሳብ መፂኒ ነዚኣ ፅሒፈያ። ነዚኣ ከየውፃኽዋ ክልተ ቀነ ድያ ገለ ገይራ። መጀመርታ ናይ ንሓመዱ እዚኦም ዶክተር ይብሎም፣ ኣነ ዶክተር ንሓመዱ ይብሎም። ኣይ ቲንክ ደካትራ ይመስለኒ፣ በርጌድ ንሓመዱ። ኦኬ፣ ንሳቶም ክብገሱ ወረታት ገለምታት ክሰምዕ ከለኹ ወይ ክርአ ከሎ ገለ ብዙሕ ዓይነት ስምዒታት የምፃልካ። ሕጂ ዝፀሓፍኩ እያ ክልተ፣ ቀዳመይትን ካልኣይትን ኢለ ከውፅአ ደቂ ነጋውስ ሚስ ከይትገብርዎ። ክልቲኡ ፅቡቕ እዩ። ኦኬ፣ እቲያ ካልኣይቲ ረኣይዋ፣ ናይ ግድን ክትርእይዋ ኣለኩም። ምክንያቱ ንእሽተይ ነገራት ተእትየሉ ኣለኹ። ኣይደኖ ከመያ ክትርድኣና ኣይፈልጥን። ነዚ ኣውፅአ ደድሕሪ እዚኣ ቁፅሪ 2 ኢለ ከውፅአ የምክን ብሓደ ሰሙን ቀዳመይትን ካልኣይትን ኢለ ከውፀን ክፍትን እየ። ብዝኾነ ኣነ ብጣዕሚ ፅቡቅ ኣለኹ፣ ንስኻትኩም ፅቡቅ ክትህልዉ ተስፋ እገብር። ብዙሕ ነገራት ለውጥታት ይመፅእ ኣሎ። ኦኬ፣ እቲ ለውጥታት ዝመፅእ ዘሎ ከዓ ናይ ግድን ክመፅእ ኣለዎ። ኣነ ቅድሚ ሕጂ ኢለኩም እየ፣ እምነ ክዛረብ ጀሚሩ፣ ብዙሕ ነገር ዝተቐበረ ጎሊሁ ዝረኣየሉ እዩ። ሕጂ ሓባቢእካ ትኸደሉ ነገራት ኣይኮነን። ዋላ ናይ ኤርትራ ጥራሕ ዘይኮነስ ዋላ ናይ ዓለም፣ ዋላ ነዚ ዓለም ከመይ ገይሮም ይሕዝዋ፣ ኣነ እቲ ከመይ ገይሮም ነዚኣ ዓለም ይሕዝዋ ኣውፅኤልኩም ኣለኹ። ኦኬ፣ ከመይ እዩ እቲ በብዓይነቱ ሕብረተሰብ፣ በብዓይነቱ ጠባይ፣ በብዓይነቱ ሃይማኖት፣ በብዓይነቱ ፍልልይ ዘለዎም ከመይ ገይሮም ከም ዝሕዝዎ ፅቡቅ ገይሮም ይፈልጡ እዮም። መፅናዕቲ ኣለዎ፣ ንዓታቶም ድህብዎም ከዓ ኣሎ። ኦኬ፣ ሕጂ ከምቲ ንሓደ ድኸይ ዝበለት ሃፍታም ድነጠበ ናይቲ ሃፍታም ይበልዕ፣ ዋላ እቲ ድኻ ዝበሃል ነገር የለን፣ መሬት መሬት እዩ። ብዝኾነ ኣብ ካልእ ከይወስደኩም፣ ኩሉ ግዜ ግን ኣሎ ኣብ ላዕሊ ነቲ ታሕቲ ህቦ፣ ነቲ ታሕቲ ህቦ፣ ነቲ ታሕቲ ህቦ። ከምኡ እዩ ክቋፃፀሮ ማእታን። ብዙሕ ኣይህቦን እዩ፣ ማዕር እዩ ጥራሕ ከም ደይመወት ገይሩ ህቦ ማእታን ክቋፃፀሩ። ብዝኾነ ሕጂ ናይዞም መንእሰያት ሲ እንታይ እዩ ረኺብዎም? እንታይ እዩ ኮይኑ ጠንቂ በርጌድ ንሓመዱ? እዚኣ ጠንቁ እዩ። ግን እዚ እቲ ጠንቁ ደምፆ ክዛረብ እየ። ኣብቲ ሓንቲ ከዓኒ ዋይ ንምንታይ ከምዚ ኮይኑ ድብል ንእሽተይ ከምቲ ንዓይ ዝርድኣኒ እየ ከምፆ። ምክንያቱ ኣብ ዓለም ብዙሕ ነገር ለውጥታት ኣሎ። ሕጂ ኣውደ ዓመት እዩ። ኣጋጣሚ እዚኣ ከየውፅኽዋ ከማነይ ናይ ዓዲ እንግሊዝ ንግስቲ መይታ ኣላ። ዝያዳ ኣብታ ካልኣይቲ ከዓ ንእሽተይ ኣብኡ ክጠቕሳ እየ። ብዙሕ ክርድኣና ኣይክእልን ይኸውን፣ ግን ኣነ ኩሉ ግዜ ዝብለኩም ደቂ ነጋውስ ተሰኒዱ ዝፀንሓልና፣ ሬዲ ምስ ኮና ኮፍ ንሪኦ፣ ኣብኡ ፀንሓልና ንጥቀመሉ ማለት እዩ። ኦኬ፣ ምክንያቱ ብዙሕ ብዙሕ ዓይነት ትምህርትታት ሕጂ ኣብዚ ዩቲዩብ ዝነበረ ኣነ ዝሪኦ ዝነበርኩ የለን። ሕጂ እዚ 3 ዓመት ድሓለፈ፣ ቅድሚ 3 ዓመት፣ ኦኬ፣ ሰብ ናፃ ኮይኑ ናቱ ቪድዮ ኣውፅኡ ድሌቱ ክዛረብ፣ ክበላላሕ፣ ክሰሓሓል ኣብ ዓለም እየ ዝብለኩም ዘለኹ፣ ኣብ ኤርትራ ኣይኮነን። ሕጂ ኣብ ዓለም ከምኡ ጀሚሩ ነይሩ። ስፔሻሊ ድሕን እንግሊዝ ትፈልጥ ኮንካ፣ እንግሊዝ ዓቢ ጥቕሚ ኣለዎ እቲ ቋንቋ። ሕጂ ከማኒ በዛዕባ ብናይ ዓረብ ከማን ተጀሚሩ ኣሎ፣ ግን ኣይ ከም ናይ እንግሊዝ እዩ። ምክንያቱ ኣብ ሙሉእ ዓለም ብእንግሊዝ እዮም ፕራክቲስ ዝገብሩ እቲ ፍልጠቶም። ሕጂ ብዙሕ ኣክሰስ ንፍልጠት ኣሎ። ብዝኾነ ሕጂ ግን እቲ ዩቲባት ኣነ መዓት ዩቲባት ዝሪኦ ዝነበርኩ ወሪዱ ክረኽቦ ኣይከኣልኩም። ብዝኾነ ሕጂ ንስኻትኩም ኳ ኩሉ ግዜ ዝብለኩም፣ ኦኬ፣ እቲ ንዓኻትኩም ዘድልየኩም ኣብታ ስኪንኩም እትዎ፣ ንዓኹም ትንክፍ ዘብለኩም ፅሒፍኩም ሽዑ። ግን ኩሉ ግዜ ሕነ መፍደይ ሕማቅ ገለ ዘይኮነ ደቂ ነጋውስ፣ ጥራሕ ከመይ ጌርካ ንዓኻ ሙሉእ ኢኻ ሓቂ ኣለካ ኣብዛ ዓለም ኢሉ ልብኻ ዝመልኣልካ ኩሉ ስርሐይ ንዕኡ እዩ። ሕጂ ክኸይ ጠንቂ በርጌድ ንሓመዱ እዚኦም ኣጓቡዝ ብዙሕ ነገር ተመኪሮም እዮም። ነዚኣ ኣሉ ዝበላ ኣብ ሪያሊቲ የለን። ንሕና ኩልና ኣብ ፋንታዚ እንዲና ንነብር። ኦኬ፣ ግን ብብዝሒ ኣብ ክድቅስን ንእሽተይ ክትባራበርን ይፈላለዩ። ስለዚ እዞም ሰባት እዚኣቶም እንታይ ኣባራቢርዎም ኣሎ? ሽግራት ኣይገጠሞምን ኣይረኸቡን ክትብል ኣይትኽእልን ኢኻ። ኣብ እዚ ድሕን ድብል እዚ ደይ ናቶም ሽማት ምሃብ እግዚኣብሔር ኣምላኽ ኣይፈትዎን እዩ። ተኾን ኢላ ንዓና ክትመፀና እያ። ስለዚ ክንጥንቀቕ ክንክእል ኣለና። ግን ከመይ ጌርና ኢና ንኣልዮም ነዚኦም መንእሰያት? መኣታን ድሕን ሃሪሞም ኣሕዋቶም እዮም ዝሃርሙ ዘለዉ፣ ኣቦታቶም እዮም ዝሃርሙ፣ እንተ ደኣ ሃሪሞም እየ ዝብል ዘለኹ። ኦኬ፣ ሓዎም ነብሶም እዮም ዝሃርሙ ዘለዉ። እንታይ ጡፍ ተበልካዮ ሳብ ገጽካ ድብል ባባ። ሕጂ ኣብ ንሕና ነነብስና ከይንጓዳዳእ ከመይ ጌርና ነዚ ነገር እዚ ደቂ ነጋውስ ንኣልዮ? ምኽንያቱ ነዚ ዝደልዩ ሰባት ኣለዉ። ነዚ ናይ ሕድሕድ ብጣዕሚ ሕማቅ ኣብ ሕድሕድ ከንብርዎ ንህዝቢ ኤርትራ ዝደልዩ ኣለዉ። ኦኬ፣ ምኽንያቱ ንዓኣታቶም ጥቕሚ ስለ ዘለዎም። ኦኬ፣ ኣነ ኤርትራዊ ስለ ዝኾንኩ ብኤርትራዊት፣ ግን ኣብ ኤርትራ ጥራሕ ዘይኮነ ኣብ በዓል ትግራይ ይኹን ኣብ በዓል ኢትዮጵያ እዚ ናይ ዓዲ ኣምሓራ ይኹን ኣብ ናይ ኦሮሞ ኣለዉ ካብኡ ጥቕሚ ዘለዎም። ናይ ግድን ንዓመታት ን2000 ዓመት እኮ እዮም ንዓና ከምኡ ገይሮምና። ዋይ ክንፈልጥ ክንክእል ኣለና ደቂ ነጋውስ፣ ምኽንያቱ ናትና ነገር ስለ ዝወሰዱልና ንውሑዳት ሂቦም ንግስነት፣ ንዓና ናትና ንግስነት ናትና ኮንሽስነስ ኣውዲቖምና። ስቲል የውድቖን ኣለዉ ግን ኣይረኣየናን እዩ ደሎ። ብዝኾነ ሳይድ ኣነ ኣይወስድን እየ። ኩሉ ግዜ ኣብቲ መሬት እንታይ ኣሎ፣ ንምንታይ ኮይኑ፣ ከመይ ጌርካ ክእለ እዩ እቲ ቀንዲ ኣበሃህላ። ኦኬ፣ ሲምፕተምስ። ኦኬ፣ ሕጂ ሓደ ሰብ ረስኒ ድሕን ሓሚሙ ሓደ ነገር ሕማም ኣለዎ ውሽጡ። ኦኬ፣ እቶም ጻዕዳ ሴል በዚሖም ኣለዉ ማለት እዩ፣ ከሕውዩ ረስኒ ፍጠር። ኦኬ፣ ባላንስ ምስቶም ቀያሕቲ ሴል ኣይኮነን ኣብ ነብስና። ኦኬ፣ ሕጂ ረስኒ ኦኬ ናይ ሕማም ሲምፕተምስ እዩ፣ ምልክት እዩ። ኦኬ፣ ሕጂ ናይዞም ኣጋውስ እንታይ እዮም ኮይኖም ዘለዉ? እዚኣቶም እኳ ኣይፋለጡን እዮም ካብ ኩሉ ቦታታት። ግን ደፋልጦም ኣነ ቅድሚ ሕጂ ነጊረኩም እየ። እቲ ናታቶም ጀነሬሽን እቲ ቫይብሬሽን ሓደ ዓይነት እዩ። ሕጂ እዚኦም ሰሚሮም ኣለዉ። ኦኬ፣ ብፅቡቅ ኹን ብሕማቅ ኹን ዋትኤቨር ሰሚሮም ኣለዉ። ክሰምሩ ድሌት እንተዘይነብሮም ኣይምሰመሩም ነይሮም። ሕጂ ንኣብነት ኦኬ ኣነ እዚ 3 4 3 ዓመት ኦኬ ኢለኩም እየ ተመሊሰ ናብዚ ናይ ኤርትራ ክፍትሽ መን እንታይ ገለመለ ብዙሕ ነገር ሲ ዋው ከመይ ከምዚ ትብለሉ ነገራት ኣሎ። ብድኾነ ዋላ ኣብ ላይፍ ክትርኢ ከለኻ መንእሰያት ስምዒታቶም ክገልፁ ምሽ ድውሉ፣ እቶም ነቲ ቦታ ሒዞሞ ዘለዉ ከምዚ ሲምቦል ከምዚ ፍሉጣት ኦኬ ይፀቕጥዎም፣ ይደፍንዎም ይደፍንዎም። ኣነ ክንደይ ይርኢ ኣለኹ ክድውሉ ከለዉ ክዛረቡ ብስምዒታቶም ወይ እንታይ ዝኸውን ዘለዎ እንታይ ገለ ክንገብር ይዓብስዎም ኢለ ኣነ ከመይ ደኣላ እዚኣ እገርመኒ ነይሩ። ሕጂ ግን ብዙሕ ነገራት እንዳተቃላልሐ እንዲ ዝወፅእ ዘሎ። ሕጂ ደቂ ነጋውስ ክንነቅሕ ክንክእል ኣለና። ብዝኾነ ብዙሕ ተዛሪበ ኣይደኖ ክንደይ ተዛሪበ። እቲ ቀንዲ ነገሩ እዞም ኣጋብዝ እዞም መንእሰያት እንታይ እዮም ኮይኖም ነቲ ናታቶም እንታይ ይበሃል ሲ ኣብ ክስታይ እትዮሞ ነታቶም ኣብ ኤሮጳ ገበን ክትገብር ከቢድ እዩ። ከምቲ ናይ ዓድና ኣይከውንን፣ ኣይኣስሩኻን ኣየጥፉኻን ኣብኡ ገለ ምንታይ ግን ከቢድ እዩ። ኣብ ስራሕ ይኹን ኣብ ብዙሕ ነገራት ድሕን በዲልካ ኣብቲ ናትካ ክስታይ ድሕን ጸሊም ክስታይ ኣለካ ፈርሑ እዮም፣ ደስ ኣይብልኒ። ግን እዚኣቶም ተዳልዮም ኣለዉ። ኣብዚ ዘንብረና ምኽንያት የለን። ንዓድና ክንከይድ ዝብሉ ዘለዉ ሰባት እዮም። እንታይ እዮም ኮይኖም? ኦኬ፣ ሕጂ እዚኣ እታ ንዓይ ትስምዓኒ እያ። ኣብዚኣ ጽሒፈያ ዘለኹ። ፕሊስ ፕሊስ እታ ካልኣይቲ ቪድዮ ናይ ግድን ክትርእይዋ ኣለኹም። ኣነ እሳ ዝያዳ ኬፍ ስለ ዝሃበትኒ። ኤኒወይ እዞም መንእሰያት እንታይ እዮም ኮይኖም? እንታይ እዮም ኮይኖም? ኣልዕል ኣቢሉ ሰብ ኣብ ነብሱ ክፍጋእ ክፈግእ ኣብ ክሳይ ክኣቱ ዝደሊ ነገር የለን። ገለ ነገርሲ ኮይኖም ኣለዉ። ኦኬ፣ ኦኬ፣ ቦታ ስኢኖም። ኣነ ቅድሚ ሕጂ ካብተን ሸውዓተ ቻካራ ናይታ ካልኣይቲ ቻካራ ሰሪሐ ነይረ። ኦኬ፣ እሳ ድሕን ተዓፅያላ መዕፀዊኣ ናይ መን ኢኻ ትብሎ ደይብልካ ድሕን ኮይኑ ናይ መን ጉሩቦ፣ ናይ መን ሃይማኖት፣ ናይ መን ኣውራጃ፣ ናይ መን ዓዲ፣ ናይ መን ገለ ትብሎ ዘይብልካ በይንኻ ድሕን ኮንካ ከም ዝተቆረፀት ሊፍ እዚኣ እንታይ እያ? ስደት እዚ ስደት እቲ ምርሓቅ ካብ ሃገርካ እቲ እዚ ናተይ ትብሎ ዘይብልካ ከም ዝተቐንጠበ ሊፍ፣ ሊፍ ማለት ቆፅሊ ካብ ገረቡ ከም ተቐንጠበ ከምኡ ኢኻ ትኸውን። ድሕን ተቐንጢቡ ይሓርር። ስለዚ ከምኡ ስምዒታት ስለ ዝፈጥረልካ ጽቡቕ ኣይስማዕን እዩ። እቲ ናይ ጸቕጢ ገለመለ ገለመለ፣ እቲ ኩሉ ናይ ታሕቲ ቫይብሬት ዝገብር እንታይ ይበሃል ይመጸካ ማለት እዩ፣ ደቂ ነጋውስ። ስለዚ ቦታ ስለ ዝሰኣኑ ይበልዑ እዮም፣ ገዛ ኣለዎም፣ ይሰርሑ እዮም፣ ገለመለ እኹል ኣይኮነን፣ እኹል ኣይኮነን። ኦኬ፣ ቅድሚ ሕጂ ኣነ ሰሪሐዮ ነይረ። እቲ ኣከባቢኻን፣ ኦኬ፣ እቲ ውሽጥኻን ክረአ ክኽእል ኣለዎ፣ ጥዑይ ሓንጎል ክትውንን እንተ ደኣ ኾንካ። ኦኬ፣ ክንደይ እዮም በዚ ተተንኪፎም ዘለዉ? ኩሎም መንእሰያት። ናይ ሓደ ኣውራጃ ኣይኮነ፣ ናይ ሓደ ዓሌት ኣይኮነ። እዚ ነገራት ናይ ኤርትራ ነገር ንኹሉ መንእሰይ ማዕረ ወይ ማዕረ ተንኪፍዎ ኣሎ። ንገሊኡ ዝያዳ፣ ንገሊኡ ገለ ክኸውን ይኽእል እዩ። ብዝኾነ ተተንኪፎም ኣለዉ። እቲ መልከፍቲ፣ እቲ ረስኒ ምፂሎም ዘሎ ገለ ነገር ተተንኪፎም ኣለዉ። ርሑስ ኣውደ ዓመት ከይለኩም ዶ ደቂ ነጋውስ? ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኦኬ፣ እንታይ እዩ ተመክሮኦም? ተመክሮኦም ደኣኒ፣ ኦኬ፣ ኩሎም እዮም ተተንኪፎም ዘለዉ። ኦኬ፣ ቦታ ስኢኖም ኣለዉ። ኦኬ፣ ኣብ ቦታ ተደወሉ፣ ኣብ ኦንላይን ሰብ ኣይረኽቦም፣ ተደወሉ ንዓዶም ሰብ ኣይረኽቦም፣ ዋላ ሓንቲ እቲ ኣይረኽቡን እዮም ዘለዉ። ሰብ ቦታ የብሎምን። ኩሎም መንእሰያት እቲ ሕማም፣ እቲ ሲምፕተም እዩ ዝብለኩም ዘለኹ። እንታይ እዩ ኮይኖም ድሕን ተባሂልካ፣ እንታይ እዩ ተመክሮኦም? ናታቶም ተመክሮ ከዓኒ ዓዛብ፣ ማእሰርቲ፣ ማሕየርቲ፣ እንታይ እዩ? መምወይቲ፣ መጭወይቲ፣ ጭይቲ። ኦኬ፣ መጭወይቲ። እዚ ኩሉ ኔጋቲቭ፣ ኔጋቲቭ፣ ሕማቕ፣ ሕማቕ፣ እዚ ኩሉ ረኺቦም እዩ። ዓመፅ፣ ስርቂ፣ ምትላል፣ ገለመለ ኩሉ እዚ ካብ ናይ ሰብካ፣ ካብ ሰብ ምዃን ዘጉድለካ ኩሉ ነገር ረኺብዎም ኣሎ። ኦኬ፣ ስለዚ እቲ ምኽንያት እንታይ እዮም ኮይኖም? ኦኬ፣ ካብ ገለ መፂኦም ገለ ዘይኮነ፣ ኖ፣ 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 ገለ ነገር ኣለዎም። እቲ ዘለዎም ከዓኒ ኩላቶም ተተንኪፎም ኣለዉ ብብዙሕ ነገራት፣ ኣብ ነብሶምን ኣብ ፋሚሊኦምን ወሪድዎም ኣሎ። ኣብ ኤርትራ ውሽጢ ይኹን ካብ ኤርትራ ክወፁ ስጋብ ኣብቲ ዘለዎ ዝበፅሑ ኩሉ ሽግር ንዕኦምን ኣብ ቅድሚ ዓይኖም ብዙሕ ነገራት ስለ ተረኽበ፣ እዚ እዩ እቲ ሽግሩ፣ እዚ ክውዳእ ኣለዎ ዝብል፣ ኦኬ፣ ሓቲቶም ኣይተሰምዑን። ኦኬ፣ ሕጂ ካብ ብካልእ መንገዲ ሓቶ ኣለዎ መስለኒ። ሩት ኮዝ፣ ኦኬ፣ ሕጂ እዚ ዝገበርዎ ዘለዉ፣ ኦኬ፣ እቲ ዝገብርዎ ዘለዉ ቢኮዝ፣ ምክንያቱ በዚ እቲ ዝገብርዎ ዘሎ እቲ ቀንዲ፣ ቀንዲ፣ ቀንዲ ኸኒ ኣብቲ መሰረቱ ኸ እንታይ እዩ ክንፈልጥ ማእታን። ኦኬ፣ ታሪኾም እቲ ናጽነት ክመጽእ እዩ ኣቦታቶም ማለት እዩ። ሕጂ ናጽነት ምስ መጸት፣ ጽቡቕ ነገር ክትከውን እያ፣ ዓዲ ሆንግ ኮንግ ክትከውን እያ፣ ክሓርስ እዩ፣ ሰብ ከብል እዩ፣ ከብል እዩ እንዳበልካ፣ ተስፋታት፣ ብዙሕ ተስፋታት ነይሩ። እዚ ኣነ ክዓቢ ዝሰማዕክዎ እዩ። ኦኬ፣ ታሪኾም፣ እምነቶምን መጸኦም፣ እቲ ታሪኾምን እምነቶምን ተጨውዩ ኣሎ። እዚ ማለት እዩ ናጽነት፣ ዓወት፣ ምዕባለ፣ እዚ ኩሉ ክንሸላለማ ኢና ኣስመራ ብዙሕ ይበሃል ነይሩ። እዚ ኩሉ እቲ ናቶም ቀንዲ እቲ መሰረቲ እዚ እዩ ነይሩ። እዚ ከዓኒ ተጨውዩ ስለ ዝኾነ ስድራ ቤቶም፣ ኮሚኒቲኦም፣ ልምዶም፣ ትጽቢቶም፣ ኩሉ እዚታት ከዓኒ ኣበይ ኣሎ? ከምቲ ግቡኡ ዶ ኣሎ? እዚ ከዓኒ እቲ ቀንዲ ሩት ኮዝ ናቱ ማለት እቲ መሰረት ቃንዛ፣ እቲ ናይ መሰረት ናይ ቃንዛ ናይ ሽግር ቅልውላውን ደምፅኦ ማለት እዩ። ኦኬ፣ ድሌታት ከባቢኦም ስቴሪዮታይፕ። ሕጂ እዚ ስቴሪዮታይፕ ኣሎ ከዓኒ፣ ወዲ ክስቶ ክስቶ ከምዚ ገይሩ ብዙሕ ኮምፒቲሽን ኣሎ። ኦኬ፣ ብልምዲ ንሕና ከምዚ ኢና ገለምታ ብዙሕ ነገራት ኣሎ ኣብቲ ዓዲ ከዓ ዝሽውሽረካ ከዓኒ ብጣዕሚ፣ እቲ ቀንዲ መሰረት ከዓኒ ዘብለካ እስኻ ወዲ ተጋዳላይ እንዲኻ፣ እስኻ ወዲ ክስታይ እንዲኻ፣ እስኻ ወዲ ብዙሕ ነገራት ኣሎ ሰሚዖሞ ዝዓበዩ ኣብቲ መሬት ከዓ ዘይርእይዎ ወዲ ስውእ ኮይኑ ገለመታት ዋላ ሓንቲ ጥዑይ ነገር ዘይረኸበ ክረክብ ዝግብኦ ብዙሕ ነገራት ኣሎ። እቲ መሰረት፣ ንዓታቶም ሸክ፣ ከምዚ ዝጎፅጎፆም። ኦኬ፣ እንታይ ትፅበዩ ኣለኹም? ኦኬ፣ ብዙሕ እንዲዮም ዝበሃሉ፣ ብዙሕ እዮም ዝበሃሉ። ስለዚ እቲ ድበሃልዎ ከዓ ትፅቢቶም ስጋዕ መዓስ እዩ፣ ኣዴኻ ስጋዕ መዓስ እዩ ከምዚ ኢልና ክትብል ከላ ሕማቕ እዩ፣ ብጣዕሚ ሕማቕ እዩ። ወይ ከዓ ኣቦኻ፣ ብዙሕ ነገር ከፍሪ ዝኽእል፣ ወይ ከዓ ኣያኻ ዓብ ሓውኻ ብዙሕ ነገር ከፍሪ ዝኽእል። ኦኬ፣ ስጋዕ መዓስ እዩ ከምዚ ኢልና እንታይ እዩ ዝኸውን ደሎ ኢሉ ክጭነቕ፣ እስኻ ትጭነቕ ኣብ ደይ በልበላኻ ትኣቱ። ኣነ ከምኡ እዩ ዝረኣየኒ ዘሎ ናይዞም መንእሰያት። መንግስቲ፣ ስድራ ቤት፣ እዚ ኩሉ ስድራ ቤት ገለ ጽቡቕ የለን። ንሕና ንፈልጦ ኢና። ኣነ ብዙሕ ተዛሪበ እየ፣ ብዙሓት ሰባት ዝዛረቡ ኣለዉ። እቲ ንቡር የለን ኣብ ኤርትራ። ኦኬ፣ ንቡር ስድራ ቤት የለን ኣብ ኤርትራ። ካብ ኤርትራ ኢኻ ሙሉእ ዓለም ከዓኒ እቲ ኖሌጅ ካብኡ እዩ ወሲድዎ። ኦኬ፣ ካብቲ ቦታቲ። ኦኬ፣ መንግስቲ፣ ኦኬ፣ መንግስቲ፣ ትምህርቲ፣ ሕጊ፣ ሕክምና፣ ሃይማኖት፣ ሚድያ፣ ክብረት ወለዲ፣ እዚ ኩሉ ጠፊኡ ኣሎ። እዚ እቲ መሰረት ናይቲ ዓዲ። እዚ ድሕን ዘይብሎም ሎስት። ኦኬ፣ ከምዚ ገለ ነገር ዝጠፍኦ ኣበይ ኣጥፊእዎ ዘይፈልጥ ከምኡ እዮም ድኾኑ እቶም እንታይ ይበሃል። ሕጂ እዚ ሓደ ሰብ ጽውዕ ከብሎም ከሎ ይበራበሩ፣ ይጠማመሩ። ኢዚ፣ ኦኬ፣ ንዓታቶም ኣላይ ኣጆኻ ኣነ ኣለኹ ኣብዚ ቦታ ከብጽሓካ እየ ዝብል እዮም ስኢኖም። ሕጂ እዚ ስምዒታት እዚ ክህልወካ ጠማሪ ድሕን ደይብልካ ብጣዕሚ ከቢድ እዩ። ስለዚ ድጠምሮም ረኺቦም። ብዛዕባ ናይ ምጥማር ከመይ ጌርካ ንሓደ ኮሚኒቲ ትጠምሮ ከዓኒ ተዛሪበ ኣለኹ። ናይ ቅድሚ ሕጂ ከመይ ንኮሚኒቲ ትጠምር ትብል ኣብኡ ረእይዎም። እዚ ተጸንዐ እዩ በዚኦም ሶሲዮሎጂስት። ሕጂ ከመይ ጌርካ ነዚኣቶም ከማነይ ትጠምሮም? ምኽንያቱ ነዞም ተበጊሶም ዘለዉ፣ ንሓመዱ፣ ኣክሽሊ ንሓመዱ፣ ንሓመዱ፣ ንሓመዱ ክብል ኣለኒ። ብዛዕባ ንሓመዱ ከዓ ሓመድ ከዓ ኣተም፣ ኦኬ፣ ብዝያዳ ክገልጾ እየ። ግን ኣተም፣ ሓመድ ማለት ኣተም እዩ። ካብ ሓመድ ተፈጢርካ ናብ ሓመድ ዓብዪ ፓወር ሽም ኢንቮክ ዘቃሳቅስ እዩ። ኦኬ፣ ብጣዕሚ ኣብ ኩሉ እዩ፣ ኣብ ሙሉእ ዓለም ዳርጋ ኣብ ትሽዓተ ሃገራት ድዩ? ኣብቲ ሓንቲ ቪድዮ እሞ ብዝያዳ ክገልጾ እየ። ኣብ ትሽዓተ ሃገራት፣ ሜቢ 19 ኮምፕሊት ገይሮሞ። ኦኬ፣ ቁፅሪ 9 ሙሉእ ቁፅሪ እዩ። ቅድሚ ሕጂ ብዛዕባ ቁፅርታት ነጊረኩም ነይረ። እንታይ ኢንቮክ ገይሮም እፈልጥዎ ዶ? እንታይ ኢንቮክ ገይሮም? ኢንቮክ ማለት እንታይ ኣበጊሶም? እንታይ ኤነርጂ እንድዩ? ዓቢ ኤነርጂ፣ ዓቢ ኤነርጂ፣ ስትሮንግ ኤነርጂ፣ ናይ መንእሰያት ኤነርጂ፣ ናይ ሓደ ኤነርጂ፣ ንሓደ ሰብኣይ ዓቢ፣ ኦኬ፣ ዋጋ የብላን። ናይዚኦም ኩሎም ኤነርጂ፣ ኦኬ፣ ነቲ ዝለዓለ ኤነርጂ እዩ ዘውድቕ። ኣነ ሕጂ ሓንቲ መሰጅ ኣብኡ ከለኹ መን እዩ ወዲቑ ዘሎ? ኣስተብሉ። ሕጂ ዓቢ ኤነርጂ ሰብ ብዙሕ ዝፈልጦ ኣብ ሙሉእ ዓለም መን እዩ ወዲቑ ዘሎ? ያ ረእዩ። ግን መን እዩ ዝፈልጦ? እቶም ዝፈልጥዎ ከዓ ይፈልጥዎ። ኦኬ፣ እቶም ናይ ዓለም ዓበይቲ ኣቕሽሽቲ ይፈልጥዎ እዮም። ብዝኾነ ሶሲ ኦልሬዲ እዚኦም ንሓመዱ፣ ኦኬ፣ ሓደ ነገር ገይሮም ኣለዉ። ኣብቲ ቫይብሬሽን፣ ኣብቲ ናይ ዓለም ሓደ ነገር ቀይሮም ኣለዉ። እቲ ሽም ፓወርፉል እዩ። መንእሰያት እዮም፣ ደቂ እዛ መሬት እዮም። ብዝያዳ ኣነ እንታይ ይብል ኣለኹ ክትፈልጡ ድሕን ደሊኹም፣ ጀነሲስ 4:6፣ ደቂ ኣምላኽ ምስ ደቂ ሰባት ኣትዮሞም ዝብል ነገር ኣሎ። ኦኬ፣ ደቂ መሬት ኣብዛ መሬት ሓቂ ኣለዎም። ኦኬ፣ ብዝኾነ ኣብ ካልእ ከይወስደኩም ሕጂ፣ ጥራሕ እዞም ሰባት ሲ ምኽንያት ኣለዎም። ኦኬ፣ ሕልሞም ስለተሰረቐ፣ ሕልሚ ኣቦታቶም ስለተሰረቐ ፈጣሪት ምስኦም እያ። ኣነ ኢለኩም እየ ቅድሚ ሕጂ፣ ጥምሕትኹም ድሕን ኣብ ሓደ ቦታ ጌርኩሞ፣ ጥምሕተ ጥራሕ ኣብ ሓደ ቦታ ድሕን ጌርኩሞ፣ ጎቦ ከማነይ ክንቀሳቐስ ተበልኩሞ ክንቀሳቐስ ይኽእል እዩ። ነጊረኩም እየ ቅድሚ ሕጂ፣ እቲ ጥምሕተኹም ሓደ ሰብ መፂኡ ከየሳኸነኩም ክትጥንቀቁ ክትክእሉ ኣለኩም። ኦኬ፣ ኣብ ርእሲኡ ከዓኒ፣ ኣዜብ ንምንታይ ነዚ ኣቶም ሳፖርት ትገብሮም? ቫይለንት፣ ቫይለንት፣ ቫይለንት ኣነ ሳፖርት ኣይገብርኒ። ቫይለንት ማለት ከምዚ ምፍጋእ ገለ መልታት፣ ኖ፣ ኖ፣ ኖ። ኣነ ይብለ ቅድሚ ሕጂ ኣደ ክትከብር ክትክእል ኣለዋ፣ ኣደ ክትከብር ኣለዋ። ኢንፋክት ነቲ ኣደ ካብ ተሕርቃ ተራስና ደይ ትፈልጥ፣ ወላ ሓንቲ ትፈልጥኒ የለን። እሳቶም እኳ ኣይፈልጡን እዮም። ዝፈልጡ ተኾኑ ንዕኦም ምሓሹም። ንሓደ ዘይትፈልጥ ፍለጥ፣ ፍለጥ፣ ፍለጥ ክትብሎ ይትኽእል ኣይፈልጥን እዩ። ኣብ ግንባሩ ስዒምኩሞ ኢኹም ትሓልፉ። ኣብ ግንባራ ስዒምኩሞ ኢኹም ትሓልፉ። እሱ ሽዑ ክቐትላ እዩ። ኦኬ፣ ሕጂ እቲ ቫይለንስ ን ፋይቲንግ፣ እቲ ዳሕራይ እዚ ኩሉ እዚ ድሕን ተሓሚስካ ውሽጥኻ፣ ሓንጎልካ፣ ኦኬ፣ ስለ ዝርበሽ እንታይ ክገብር ኢልካ ኣብ ባእሲ ኢኻ ትኸይድ። እዚ ናይዚኦም መንእሰያት ንሓመዱ፣ ብርጌድ ንሓመዱ ዝረኣናዮ፣ እቲ ጠንቂ ናይ ብርጌድ ንሓመዱ እዚ እዩ። ኦኬ፣ ኦኬ፣ ባእሲ ትበኣስ ምክልኻል፣ ባእሲ ኩሉ ግዜ ኣነ ኢለኩም እየ፣ ባእሲ ኣይብለክን ክገልጻ እየ እዚኣ። ባእሲ ኣነ I don't support፣ ኦኬ? ሳፖርት ኣይገብሮን እየ ንባእሲ፣ ኦኬ? ብሕልፊ ክልተ ኣሕዋት፣ ኖ፣ ኦኬ? ባእሲ ምክልኻል። ሓደ ሰብ ክበኣስ ድሕን ጀሚሩ ካልእ መውፅእ ስለ ዘይብሉ እዩ። ክሃድም ኣይከኣለን ወይ ገለ ክገብር ኣይከኣለን። ሓንቲ ነብሱ ከድሕን ክበኣስ ጥራሕ እዩ ዘለዎ። I think ባእሲ ደምፆ እሱ እዩ ኣብኡ ኣለዉ ኢለ እየ ከዓ ዝኣምን። ኦኬ፣ ባእሲ ትበኣስ ምክልኻል እዩ። ባእሲ ሕርቃን ዘምፅኦ ዝተኣከበ ነገር እዩ። ኦኬ ደቂ ነጋውስ፣ ኦኬ ኩልኹም ነዚ ትርእይዎ ዘለኹም ባእሲ ዘምፆ ቢዝነስ ኣሎ። ውግእ ነጊረኩም እየ ሕጂ ሸቐጥ እዩ፣ ቢዝነስ እዩ። ደቅኻ ተዕብየሉ፣ ካልኦት ድኻታት እንዳሞቱ ንስኻ ደቅኻ ተዕብየሉ፣ ተህፍትመሉ፣ መሬታት ኣብ ዓለም ትዕድገሉ፣ ትህፍትመሉ እዩ። ኦኬ እሱ ቢዝነስ እዩ። ኦራይት፣ ዓድኻ ክትከላኸል ኾን ዋላ ገለ ኾን ብዙሕ መንገድታት ኣሎ። ቢዝነስ እዩ። ኦኬ እዚ ግን ሕርቃን እዩ፣ ፈላለ እዩ። ስርሐይ ኢልካ ደቂ ድኻታት ኣዋፊርካ ኣብ ካልእ ዓድታት ክትቀትሎም ከለኻ ክልተ ነገር ትኸስብ ኣለኻ። ሓደ መሬት ናትካ ተውሕስ ኣለኻ፣ ገንዘብ ትገብር ኣለኻ፣ እቶም ህዝቢ ተጥፍኦም ኣለኻ። ኦኬ እዚ ክነቕሐሉ ክንክእል ኣለና ደቂ ነጋውስ፣ ዝነቕሐሉ እዩ ዝመስል። ኦኬ ከባቢኻ ንሰፊው ድዩ? ኦኬ ከባቢኻ ትስፉው ድዩ? ኦኬ ከባቢኻ ትስፉው ድዩ? ተስፋ ኣለካ ድዩ? ኦኬ እቲ ሕርቃን ባእሲ ደምፆ እሱ እዩ። እቲ ከባቢኻ ትስፉው ድዩ? ተስፋ ኣለካ ድዩ? ኣብቲ ትነብሮ ዘለኻ ከመይ ኣለኻ? ኦኬ ንሱ እዩ። ኦኬ ዓቕሊ ፅበት፣ ዓቕሊ ፅበት የምፅእ። ሕጂ ድሕን ትስፉው ዘይኮነ ዓቕሊ ፅበት የምፅእ። ኣብ ኣርባዕተ ገዛ ንሄላ ኣርባዕተ ኣንጎሎ፣ ኣብ ፀቢብ ቦታ፣ ኣብ ፀቢብ ቦታ ኣብ ኣርባዕተ ሩም፣ ከምዚ ሩም ኮፍ ኢልካ 24 ሰዓት ትበልዕ ትድቅስ፣ ትበልዕ ትድቅስ፣ ዕጋበት የለን። ኣብ ርእሲኻ እዚ ናይ ላዕልኻ ይርብሸካ ኣሎ። ገለ ነገር ክትገብር ኣለካ። ኤነርጂ ስቶር ክኸውን ኣሎ። ኦኬ ውሕስነት ዘይምስማዕ፣ ድሕን ውሕስነት ዘይተሰማዕካ ዋላ ኣብዚ ዓዲ ውሕስነት ኣሎ። እንታይ ዓይነት ውሕስነት ይፈላለ እዩ። ኦኬ እስኻ ኣብቲ እንታይ እዩ፣ ኣብቲ ተወለድካሉ መድሓንትኻ ተቐበረሉ ኣብኡ እዩ ውሕስነትካ፣ ኣብኡ ኢኻ። ኦኬ ስፒሪቹዋሊ ኣብኡ እዩ። ኦኬ ሕጂ እዚ ሆስታይል ይገብረካ፣ ትርበሽ። That's why ተኣኪብካ እህን ምህን ምባል፣ ተኣኪብካ እቲ ኤነርጂኻ ሳዕሲዕካ ከተውፅኦ፣ ተፃዊትካ ከተውፅኦ፣ ክትረአ፣ ክስቶ ኣበይ ደረጃ በፂሕሉ ንስኻ ኣበይ ኣለኻ፣ ትረኣየሉ፣ ትመዛዘነሉ ነብስኻ። ኦኬ እሱ ጠቕሚ ኣለዎ። ግን ኣብ ከምኡ ኸ ምስ መን ኢኻ ከምኡ ትገብር ዘለኻ? እቲ ንዓኻ ሓውኻ ዝቐርበካ ኣበይ ኣሎ? ኣብ ትሕቲ መን? ንመን እዩ ዝሰምዕ? ብዙሕ ነገራት ኣሎ። ስለዚ እዚ ፅቡቅ ደይምስማዕ፣ ሲኪር ደይምስማዕ ከዓኒ ረበሻ ፈጥረልካ እዩ። እቲ ረበሻ ኣብ ውሽጢ ደሎ ኣብ ደገ ሽዑ ተውፅኦ ማለት እዩ። ኦኬ ስድራኻ ክከላኸሉልካ ይኽእሉ ዶ? ሕጂ እዚ ኣብዚ ግዜ እዚ በይንኻ ኸ ኣብ ገዛ ተዓፂኻ ደለኻ፣ ዋላ ሓደ ስድራ ቤት የብልካን፣ ክከላኸሉልካ ኣይክእሉን ኢኻ። ሎስት ዝጠፋእካ። ሕጂ ከምዚ ስምዒታ ድሕና ኣሎ፣ ከይደ ደይጠፍእ፣ ዋላ ተኣሰር፣ ዋላ ይሙት፣ ዋላ ፈጋእ ገለ መልከት ኣብዚ ትበፅሑ ሲሉ ሰብ ካብ ኣብኡታት ዝኣቱ የለን። ኦኬ ደቂ ነጋውስ፣ እህን ምህን ትብለሉ ዘይምርካብ፣ ዕርክነት ምሕዝነት ዘይምህላው። ኦኬ እዚታት ናይ ልብኻ ኡሲካ ደይኮነስ ናይ ልብ። ሕጂ እዚኦም መንእሰያት ኣብ ቢዩቲፉል ነገር ሰሚሮም ኣለዉ። ኦኬ ይፋቀሩ እዮም ዋላ ነንበይኖም ከሎ፣ ግን ሓደ ነገር ሽቶ ጎል ኤም ኣለዎም። ኦኬ ሓደ ነገር ዘራኽብ ኣለዎም። ኦኬ እዚ ዕረፍቲ ናይ ሕልና ከማን ይፈጥረልካ እዩ። ኣነ ምዚኦም ኣለኹ ንገለ ዓብዪ ጎል፣ ዓብዪ ሽቶ ድሎ ሽቶ። ኦኬ ንሓደ ዓቢ ነገር ንክትበፅሕ ኣሎ። ሕጂ ኣብዚ ፅቡቅ ክስምዖም እዩ። መን እዩ ፅቡቅ ክስምዖ ዘይደሊ? ሰብ ቆልዑ ዘዋግኡ ዘለዉ እኮ ማእታን ባንኮም ክዓቢ፣ ደቆም ፅቡቅ ክመሃርሎም ፅቡቅ ክስምዖም ኣይኮነን ድዩ? ገለገለ ሕልና የብሎምን፣ ምክንያት ኣለዎ። መብዛሕትኡ ግን ኪክ ሎሚ 10 ቅርሺ ትልወ፣ 10 ቅርሺ ሴፍ ገይረ፣ ዳሕራይ 20 ቅርሺ፣ ዳሕራይ 30 ቅርሺ፣ እንዳዓበየ እንዳዓበየ ከይከሎ ቆልዓ ሞት ዘለዉ ናይ መንእሰይ ድኻታት ሞት ኣለዎ፣ ኣይግድሸካን እዩ። መንጠሚ ገንዘብካ ይዓቢ ኣሎ ጥራሕ ኢኻ ትርኢ። ኦኬ እዞም ሰባት እዚኣቶም ከዓኒ ኦኬ እቲ ዝደለይዎ ረኺቦም ምስ ኣሕዋቶም ሰጢሞም ናብ ሓደ ኤም ይኸዱ ኣለዉ፣ ሕጉሳት ኣለዉ። ኦኬ ከምኡ ጌም ተባሂልና ኢና እኮ። ብዝኾነ ክእለት፣ ሕጂ ግን ኣብዚ ግን ክእለት ኣዘራርባ ቨሪ ኢምፖርታንት እዩ። ምክንያቱ ካብ ዝኾነ ነገር ዘረባ እዩ ንሰብ ዝሰብሮ። ክእለት ኣዘራርባ ፕሮቶኮል ክህልወኩም ኣሎ። ኣነ ቅድሚ ሕጂ ተዛሪበ ነይረ። ከመይ ዓይነት ሰባት ድሕን ኮይኖም እዩ ሰብ ምስኦም ክሓብር ዝደሊ። ሓደ እሲሉ ሕማቕ ዝዛረብ፣ ንዕቀት ናይ ህዝቢ ናይ ገለ ዘለዎ ኣነ የፍርሐኒ ምስኡ ክሓብር። ስለዚ ኦኬ ክንጥንቀቅ ክንክእል ኣለና። ካብ ኣከዳድናና ካብ ኣዘራርባና ክንምዕብል ከዓ ሓንጎልና ክንብሎ ኣለና። ሓንጎልና ክነስፍሖ። ኦኬ ምናልባት ሓደ ሓደ ሰባት ፖለቲካ ይሰርሑ ንኾኑ በቲ ዝዛረብዎ በቲ ገለ ግን ሓንሳብ ሓንሳብ የሰክፈካ እዩ። ስለዚ ክንጥንቀቅ ክንክእል ኣለና። ምክንያቱ ድሕን ከምኡታት ተለሚዱ ከምኡታት እንዳገበሩ መፅኦም ነቲ ህዝቢ ኣብ የብፂሖም ኣለዉ፣ ቦታ ኣይክህሉን እዩ። ስለዚ ማእታን ካልእ ሰብ ኣትዩ እቲ ናትኩም ነገር ከይወስደልኩም ብጥንቃቐ ክትሕዝዎ ክትክእሉ ኣለኩም። ሕጂ እንታይ እየ ኢለ ብዚ ክንፈልጥ ኣለና፣ ክእለት ኣዘራርባ ተጥፍእ። ኦኬ የድልየና እዩ ክእለት ኣዘራርባ፣ ግን ድሕን በይንኻ ኩሉ ግዜ ኔርካ ዋላ ክእለት ኣዘራርባ ከመንጥፈካ ግደፍዎ። ኣከዳድና፣ ከመይ ነብስኻ ትእክብ ገለ መለ ኩሉ ነገር ይጠፍኣካ። ድሕን ኣብ ሓደ ገዛ ጥራሕ ተዓፂኻ ቴሌቭዥን ናይ ደይናትካ ትርኢ ኾንካ ምስቲ ናትካ ምስቲ ምሳኻ ዝዓበየ ወዲ ጓል ኮይኑ ድሕን ተቐራሪብካ ግን ብዙሕ ነገር ስኪል ትቀያየር። ኦኬ ደድልየካ እንዳ ደይ ሕማቕ ተምሃርካዮ እንዳጓሓፍካ ፅቡቅ ንዓኻ ዝምእማእካ እንዳሓዝካ ትኸይድ ደቂ ነጋውስ። ኦኬ እዚ ኩሉ ክንሰርሓሉ ኣለና። ብድኾነ ኩሉ ሰብ ስድራ፣ ትምህርቲ፣ ስራሕ፣ መሓዛ፣ ጎረቤት የድልዮ። እዞም መንእሰያት ኣለዎም ዶ? የ ኩሉ ነገር እዚታት የድልዮም እዩ። እዞም መንእሰያት ኣለዎም ዶ? መብዛሕትኦም የብሎምን። መብዛሕትኦም ብትሕት ዝበለ ገንዘብ እዮም ዝነብሩ። ክሰርሑ ይክእሉ ድዮም? ዋላ ሓንቲ ክገብሩ ኣይከኣሉን እዮም። ዋላ ስጋዕ ወረቐቶም ዝወሃቡ ከማን ዋላ ሓንቲ እቶም ዝሰርሑ ድመሃሩ ድወልዱ ንፉዓት ከማን ኣሎ። ኣብቲ ቀንዲ ግዜኦም ከማነይ ቀደም ኣብቲ ቀንዲ ግዜኦም እዮም ኣቦታትና ድምርዓው ነይሮም ብንኣሽትኦም ከለዉ። ዳሕራይ እቶም ዳሕራይ ሜላ ገለ ዝነበሩ ግን ንእሽተይ ደንጊዮም ክኾኑ ይኽእሉ እዮም። ምክንያቱ በቲ ዝነበርዎ ግን ኣብቲ ቦትኦም ተመሊሶም ኣለዉ። ብዙሕ ነገራት ለውጢ ኣሎ። ግን እቲ ማጆሪቲ ክንርኢ እቲ ዘለዎ ኩነታት ሲ ከመይ እዩ ደሎ? ንምንታይ ከ እቲ ኣብዚ ዓዲ መፂኦም ኣብዚ ኤውሮጳ ላ ኣሜሪካ ላ ገለ ሲ ኣብ ዓድስ ክግበር ኣይከኣልን? ከጣይቑ እኳ እዮም ጀሚሮም። ቢከም ኮንቸስ እንዳኾኑ ከይዶም። ነቲ ኮንቸስነስ ሓሊፎሞ ከማንሲ ኣብ ግብሪ ድገብርሉ ነገር ይቀራረቡ ኣለዉ። ብጣዕሚ ብጣዕሚ ፅቡቅ ግዜ ኣነ ኢለኩም እየ፣ ብጣዕሚ ፅቡቅ ግዜ ኢና ዘለናዮ። ምክንያቱ እሳቶም ከማነይ ነፊዖም ገለመለ ዘይኮኑ ሲ እቲ ኢንፎርሜሽን ይመፅእ ኣሎ። ዓይኒ ሰብ ይኸፈት ኣሎ። እንታይ እየ ድኸውን ደለኹ ኢሉ ሰብ የላሉ ኣሎ። መን መን ይፍለጥ ኣሎ። ኦኬ ምክንያቱ ዳርጋ እዚ ኩሉ ኮቪድ ተባሂሉ ሰብ ክዕፆ ምክንያት ኣለዎ። ኦኬ እቲ ኢንፎርሜሽን ንሕና ክንዓብሲ ሰብ ምስ ፈጣርስ ከምዚ ዝዘራረብ ነይሩ ባህሊ እዚ እቶም ቤተክርስትያን ትኾኑ ብዝያዳ ትፈልጥዎ ኢኹም። ከምዚ ኢለ ክረአ ኢንፎርሜሽን ካብ ላዕሊ ስለ ዝመፀካ ኣለዉ። ግን ሓይሊ ዘለዎም ተደልዮም የውቅዑ፣ ተደልዮም ከማን ነቲ ኢንፎርሜሽን ነታ ፀሓይ፣ እቲ ፀሓይ ስለ ዝኾነ ኤነርጂ ዝዓፅዎ ኣለዉ። ከምኡ እዮም ዓፅዮሞ። ሕጂ ግን ይመልቕ ኣሎ፣ እቲ ኢንፎርሜሽን ይመልቕ ኣሎ፣ ናብ ሰብ ይመፅእ ኣሎ። ስለ ዝመለቆም ገሊኦም ሲ ኣብ ገለስ ተፀልዮም ኣለዉ ኢለ ኣነ እምነት ኣለኒ። ኦኬ ኣይ ዶንት ኖ እዚኣ ኣበይ ትወስድዋ፣ ግን ናተይ እምነት ከምኡ እዩ። ምክንያቱ ኢንፎርሜሽን ይመፀካ ስለ ዝኾነ ኣነ ኤክስፔሪየንስ ስለ ዘለኒ። ሕጂ ግን ይወሓሰሎም ኣሎ ፍቕሪ፣ ተስፋ፣ ያ መሓዛ። ኦኬ እዚኦም ሰባት እዚኣቶም ካብ መሓዛ ድኣምኖ መሓዛ። ኦኬ ምክንያቱ ዋላ እቲ መሓዛኻ ዋላ እቲ ሓውኻ ምሳኻ ደሎ ከማሲ እስኻ ድሕን ፍትሒ ትደሊ እቲ ሓውኻ ኣም ኦኬ ድሓን ኣለኹ ኣብቲ ዘሎ ሰብ ዘለዎ ከምኡ ኢሉ እምበር ዝብሉ ሰባት ኣሎ። ሕጂ ኣብዚ ተፈላለዩ ኣሎ ማለት እዩ። እንታይ ዝነፀላ ተፈላለዩና ኣለና ማለት እዩ። ኦኬ ሕጂ ከምቲ ንዓኻ ድመስለካ መሓዛን ሓውን ናትካ ቀረባ ሰብ ክህልወካ ብጣዕሚ ፅቡቅ እዩ ደቂ ነጋውስ። ሕጂ እዚ ይረኽቡ ኣለዉ ዶ? የ እዛ ናይ ዶክተር ኢለ እንደገና እዛ ናይ ብርጌድ ንሓመዱ ከምኣቶም ዝኣመሰሉ ዓይነት ረኺቦም ኣለዉ። ዋትኤቨር ዋላ እንታይ እዮም ዝበልዎም ኣይጥቅሙን እዮም ፐራራራራ። ወል ግን ሸጊሮም ኣለዉ። ይጥቀሙ ኣይጥቀሙ ሓደ ነገር ግን ሸጊሮም ኣለዉ። ኦኬ ፊዚካሊ ስፒሪቹዋሊ ፊዚካሊ ብዙሕ ሰብ ብኦም ይዛረብ ኣሎ። ስፒሪቹዋሊ ብዙሕ ነገር ተቐይሩ ኣሎ። ብዙሕ ነገር ተቐይሩ። ንሕና ኤነርጂ ኢና። ንሕና ታንደር፣ እዚ ነጎዳ ከማን ክንፈጥር ንኽእል ኢና። ማይ ክንፈጥር ንኽእል ኢና። ኦኬ፣ ፈጥራ ነይረን ኢና ኣዴታትና ከይደን ጸልየን ማይ የውቅዓ። ዋይ? ቢኮዝ ንሕና ኤነርጂ። ሕጂ ከዓኒ ብዙሕ ነገራት ኣሎ። ሶ ጥራሕ ሰብ ክጉዳእ የብሉን እምበረይ ለውጢ ድሕን ክመጽእ ኮይኑ ኡሲልካ ለውጢ ዝመጽእ ነገር የለን። ኦኬ፣ ግን ብፍቕሪ ክመጽእ ደስ ይብል እዩ። ስለዚ ዋላ ከማነይ ዋላ ሓንቲ ድሕን ኣይጠቕሙን ኮይኖም ነንሕድሕዶም ተፋቒሮም ኣሎ። ነንሕድሕዶም ከማነይሲ እቲ ናታቶም ጀነሬሽን ኮኔክት ገይሮሞ እቲ ዲስኮኔክት ዝነበሩ ደቂ ነጋውስ እዚ ክብል እደሊ። ኦኬ፣ እቶም ብዕብይ ደቆም፣ ኦኬ፣ ደቆም ዘዕብዩ ሕጊ ዘስፍሩ ውፅእ ዝሕግዙሉ። ኦኬ፣ እዞም ሰባት እዚኣቶም ናታቶም ኤም ንጉሳት ክኾኑ ዋላ ሃፀይ መፀይ ክኾኑ ኣይመስለንን። እዞም ሰባት እዚኦም ደልዮም ደለዉ ውሑስ መሬት ክሽቅጡ፣ ክልውጡ፣ ክሓርሱ፣ ክሓፍሱ፣ ክኣትዉ፣ ክወፁ፣ ዓዶም ስድራ ቤቶም ክርእዩ ደልዮም ኣለዉ። መን እዩ ነዚኣቶም እምቢ ክብሎም? እምቢ ክንብሎም ኣይንኽእልን ኢና። ፌር ኣይኮነን። ብድኾነ ንሱ እዩ ኢለ እየ ዝኣምን ኣነ። ኦኬ፣ ካልእ ሰብ ግን ነዚ ነገር እዚ ጨዊ ኣንፈቶም ከስሕቶም ይኽእል እዩ። ኦልሬዲ ክጥምትዎም እዮም። ድግበር ነገራት እዩ። ክንዲ ምንታይ ስጥመቶም ቨሪ ኢምፖርታንት እዩ። ኣነ ከዓ ሓንቲ ነዚ ድገብር ክሰጥሙ ስለ ዝደለዎም። ኦኬ፣ ደቂ ነጋውስ እዮም ኢለ ስለ ዝኣምን መሬት መሬቶም፣ ሕርሻ ሕርሻኦም፣ ሸቐጥ ሸቐጦም ድሌቶም ክገብሩ ዝኽእሉ ሃፍታም ዓዲ፣ ጸባ ዝሕለብ ዓዲ ኣለዎም። ኣብዚ ድጭኮንሉ ኣብ ኣርባዕተ ኣንጎሎ ገዛ፣ ኦኬ፣ የብሎምን፣ የብሎምን። ኦኬ፣ ኦኬ፣ ደድልዮም፣ ደድልዮም ክገብሩ፣ ተደልዮም ፀሓይ ድዮም ክፅለዉ፣ ተደልዮም ክሽቅጡ ድዮም፣ ሓሪሶም ኮፍ ኢሎም ክበልዑ ይኽእሉ እዮም። ጥዑይ ምግቢ፣ ፕላስቲክ ዘይኮነ ጥዑይ ምግቢ። ኦኬ፣ ጥዑይ ምግቢ፣ ገለመለ ዘይኮነ ሸዊት። ኦኬ፣ ሸዊት ዝበልዕሉ፣ ዕፉን ዝበልዕሉ። ኦኬ፣ ብዝኾነ ሰብ ክነብር ናፃ ኮይኑ ኣብ ዓዱ ብሰላም ብክብረትን ከዕቢ ተበጊሱ ኣሎ። ኦኬ፣ መን እዩ ጠጠው ዘብሎ? ነዚኣቶም ሕጂ መን እዩ ጠጠው ዘብሎም? እዞም ሰባት እዚኣቶም ንሕና we had enough። ኦኬ፣ ይኣኽለና፣ ይኣኽለና። ንሕና ዓድና ኸይድና ብሰላም ነቲ ህዝብና ከነሕውዮ ኢና ብሉ ኣለዉ። ግዜ ግዜና ንሕና መንእሰያት ኢና፣ ክእለት ኣለና ብሉ ኣለዉ። ኦኬ፣ ሕጂ ሲ ንምንታይ? ኢንፋክት ክእለት መሳኪን ክእለት ኣለና ከማን ኣነ ብዙሕ ኣይሰማዕኩሎምን። እቶም ክእለት ዘለኩም ክእለትኩም ኣብሉ፣ ንሕና ከዓ ትኽእለትና ክንገብር ገለ መታት ኣይ ነገር ሃምብል፣ you know፣ ኣብዚ ፈጣሪ ኣሎ። ኦኬ፣ ሃምብል ክትከውን ደቂ ነጋውስ ፈጣሪ ኣሎ። ፈትወኩም ዶ ኢለኩም እየ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ ደቂ ነጋውስ ኣይሕብር ኢልኩም ክትርድኡኒ። ኦኬ፣ እቲኣ ኣንቢበያ እየ ምሽ? ኦኬ፣ እንታይ ኢለ? ስደት ከም ዝተቐንጠበ ቆፅሊ እዩ ዝገብረካ። የ ፕሊዝ፣ እዚ ክንርድኦም ክንክእል ኣለና። You know፣ ክንርድኦም ጌጋ ገይሮም ሰብ ሃሪሞም ዶ? እወ፣ ግን መን እንታይ ዓይነት ሰብ እዮም ንዕኦም ክኸስዎም ዘለዎም? ይኣኽሎም። ኣነ ምዃን ክፍጋእ ኣይደሊን እየ። ግን እቲ ዘለዎም እዞም ሰባት እዚኣቶም መጀመርታ ክጣየቁ ኣለዎም። መን እዮም ከምኡ ገይሮም ምስኣቶም ተሓዋዊሶም ካልኦት ክፅይቁ ከይህሉ ኩሉ ግዜ ከምኡታት ስለ ዘሎ እዚ ክጣየቅ ኣለዎ። ግን ከመይ እዩ ነይሩ እቲ ነገር ሪሊ ክፅናዕ ክኽእል ኣሎ። ኡሲልካ ንሰብ ኣይትፈግእን ኢኻ። ግን ኣብ ርእሲኡ ከዓኒ ክዳነ ክኽእል ኣሎ ብስርዓት ኢለ ይኣምን ኣነ። ደቂ ነጋውስ ከምኡ እዩ ሰብ ድነብር ነይሩ። ኡሲልካ ንሰብ ኣሕሊፍካ ኣይትህቦን ኢኻ። ምኽንያት ኣለዎም፣ ንነፍሶም ንጅብኦም ኢሎም ኣይኮኑ እዞም ሰባት እዚኣቶም፣ ንህዝቢ ኢሎም እዮም ኢለ እየ ዝኣምን ኣነ። ኦራይት፣ ብድኾነ ኦኬ፣ ሕጂ መን እዩ ጠጠው ከብሎም? ጠጠው ከብሎም ማለት መን እዩ ክጨውዮም? መን እዩ ክጨውዮም? ምስኦም ዝቐረበ ዘይፈልጥዎ እዩ ክጨውዮም ድኽእል ንዕኦም መሲሉ። ኦኬ፣ ሸቀጥቲ፣ ሸቀጥቲ፣ ኦኬ፣ ነዚ ነገር እዚ ክጥቀሙሉ ይኽእሉ እዮም። ኦኬ፣ ንሸቐጦም ክብሉ፣ ኦኬ፣ ክጥቀሙ ክእሉ እዮም። ጥቕሞም ኣብ ሰላም ዘይርከብ፣ ጥቕሞም ኣብ ድሕን ሰላም ኮይና ኤርትራ ኣብኡ ጥቕሞም ዘይርከብ ብዙሕ ገንዘብ ኢንቨስት ክገብሩሎም እዮም። ገንዘብ ከዓኒ ሰይጣን እዮም ዝብልዎ። ኦኬ፣ ብጣዕሚ ሰይጣን እዩ ገንዘብ፣ ሰይጣን። ኣነ ኢለኩም እየ፣ ገንዘብ ኤነርጂ እዩ። ኤነርጂ በካ እዩ። ብዙሕ ነገር ይዕድገካ እዩ። ኦኬ፣ ብዙሕ ነገር ከዓ የታልለካ እዩ። ኦኬ፣ ኣብዚ ሰብ ዳትስ ዋይ ከንብብ ዘለዎ፣ ምስ ነብሱ ክቀርብ ዘለዎ ደቂ ነጋውስ። ድሕን ምስ ነብስኻ ቀሪብካ፣ ድሕን ነብስኻ ፈሊጥካ፣ ድሕን ብዙሕ ተንብብ ኮንካ፣ እቲ ዝሃፍተመሲ ብጥርሑ እዩ ዝኸይድ። እንታይ ድብል ሓደ ሃፍታም፣ ብጣዕሚ ሃፍታም እዩ ከማነይ ፍሉጥ ዝዛረብሉ፣ እቲ ዝሃፍተመ ሰብኣይ ኣብ ጉድጓድ ዘሎ ክበሃል ኣይደሊን እየ። ብጣዕሚ ሃፍታም እዩ። ግን ከምኡ ብል ነይሩ፣ እቲ ሃፍቱ መፂኡ ኣለዎ። ኦኬ፣ ግን ይጥቀመሉ ነይሩ፣ ንቻሪቲ ይሕግዙ እዮም እዞም ሰባት እዚኦም፣ ኤሮጳን ይሕግዙ እዮም። ግን ኣነ ኢሉ እቲ ዝሃፍተመ ሰብኣይ ኣብ መቃብረይ ክበሃል ኣይደሊን እየ ይብል። ስለዚ ነዚታት ድሕን ፈሊጥና፣ ኦኬ፣ ፅቡቅ ታሪክ ጥራሕ ንገድፍ። ግን ኣጌን መን እዮም ክጠልምዎም ነዚኣቶም ወይ ከብልዎም ድፍትኑ ኣይከውንን እዩ። ኣነ ከውፀለኒ እዚ ኣይኮኒ፣ ግን ክፍትኑ እዮም። ምክንያቱ ጥቕሚ ካብዚ ደሎ ኩነታት፣ ካብዚ ውግእ ጥቕሚ ዘለዎም ሰባት ኣለዉ ደቂ ነጋውስ። ኦኬ፣ ስለዚ ዘጥፍኡ ከዓኒ፣ ኦኬ፣ ዘጥፍኡ ከዓኒ ድሕን ኣጥፍዮም፣ ድሕን ናፃ ኮይና ኤርትራ፣ ድሕን እዚኣቶም ሰባት እዚኣቶም ክሕተቱ ኮይኖም ወይ ከዓ ክኽሰሱ ኮይኖም፣ ኣብ ሕጊ ድሕን ክቐርቡ ኮይኖም፣ እዚኣቶም ኣይደልይዎምን እዮም። ዋላ ሓንቲ ምቕያር ኣይደልዮም። ኮንቲኒስሊ ኣብ ውግእ፣ ኣብ ውግእ፣ ኣብ ውግእ ክነብሩ እዮም ዝደልዩ። ምክንያቱ ንዓታቶም ኣይትንክፎምን እዩ። ንሳቶም ብፍላይት ገይሮም ኣብ ድሌቶም ዓዲ ክኸዱ እዮም። ደቆም ኣብ ወፃኢ እዮም ዝመሃሩ። ዋላ ሓንቲ ዝትንክፎም ነገራት የለን። ኦኬ፣ ግን እዚኣቶም ከማኒ ክወሓሰሎም ክኽእል ኣሎ። ኦኬ፣ ምክንያቱ ሲ ንምንታይ ከምኡ ተታሊሎም ኢለኩም እየ፣ ገንዘብ ሸይጣን እዩ። ኦኬ፣ እሱ ታሊልዎም ክኸውን ይኽእል እዩ። ኦኬ፣ ከመይ ነላልዮም? ንቕሓት፣ ንቕሓት ኢምፖርታንት እዩ። እህን ምህን ክንዛረብ ክንክእል። ሓደ ሰብ ክዛረብ ከሎ ዋላ ከማነይ ካብቲ ናቲ ቦዲ ላንጉጅ ክትፈልጦ ትኽእል። ሓደ ግዜ ነጊረኩም ምዃን ላይፍ ነይሩ። ሕጂ ካብዞም ላይፋት ደውፁ ኣነ ሽም ክፀቅስ ኣይደሊን እየ። ላይፍ ነይሩ፣ ኣጋጣሚ እሰምዕ ነይረ። ኦኬ፣ ሕጂ ሓደ ካብ ዓዲ እንግሊዝ፣ ኣነ ዓዲ እንግሊዝ ስለ ዝኾንኩ፣ ዓዲ እንግሊዝ ስለ ዝበለ ወዲ ዓደይ ማለት እንድዩ፣ ስሒቡኒ ቆው ኢለ ከስተብህል ጀሚረ። ሕጂ ይሓቶ ነይሩ ነዚ ወድኖ፣ ንሕና ገለ ክንገብር ሲ ከምዚ ጠርንፈና እንዶ ሓግዘና እንዶ ገለ መልታት ኢሉ ተሓተቶ። ኖ፣ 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 ምስ ተማቑዶ ኣለኻ ተዛረብ ኢሉስ ኣቢልዎ። ሕጂ እዚ ከምዚታት፣ ቴሌፎን ነዞም ኣብ ደገ ላይፍ ዝዛረቡ ሰባት ዝተጨነቑ ወይ ገለ ነገር ክገብሩ ንዕኦም እዮም ዝዛረቦም። እሳቶም ብዙሕ ኢንፎርሜሽን ይመፆም እዩ። ቃሕ ዝበሎም የምፅዎ፣ ቃሕ ዝበሎ ከዓ ይደፍንዎ። ሕጂ ከማን ከነለሊ ክንክእል ኣለና። ኣበይ ኢና ግዜና ነጥፍኦ? ኣነስ ኤነርጂ ሲ፣ ኦኬ፣ ድሕን ኣብዚ ዓለም 150 ኮይኑ ዕድመይ ክፀንሕ፣ ኦኬ፣ ድሕን እቲ 50 ዓመት ኣብቲ ንዕኦም ምርኣይ ኣጥፍአዮ፣ ግዜ ጠፊኡ ኣሎ ማለት እዩ። ብናይ ብሓቂ 80 ንበሎ ዋላ 70 ናይ ወዲ ሰብ እንታይ እዩ ዝበሃል? ድሕን 3-4 ዓመት ኣብኡ ኣጥፊእካዮ ሲ እንታይ እዩ ክዓብስ? ኦኬ፣ ክንፈልጥ ኣለና ኣበይ ነጥፍኦ። ኦኬ፣ ንዓና ድህበና ትምህርቲ ድዩ? ንዓና ሓፍ ዘብለና ድዩ? ዋላ እንታይ? ደቂ ነጋውስ እዚ ክንፈልጥ ክንክእል ኣለና። እዚ ማለት እዩ ናይዞም በርጌድ ንሓመድ እዚኣ ቀዳመይቲ ከእትወ፣ እቲ ሓንቲ ንእሽተይ ናይ ኒውሜሪካል ናይ ቁፅርታት ስለ ዘሎ ንዓ እንደገና ከውፃ ክፍትን እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኣዜብ ይዕብዮ። ቻው።